تقرأي ماسك أي من المال طعم عبيد صوتي فترة لنا ربو أزي مالت عندنا تمهارو أي من مالت اللي كين مهار فارج لنا كون يقال ولا لا بلا ماسك كون مهار تتوهيلو بزح بزح كبزح الولد المزانة ورسنا لنا أزي مالت قالينا دكي حارستكم كون يقال قالينا دكي ش نجاركم كون يقال مسؤولة لا أبزي مسؤول في سواتنا مسؤول في عقتنا ويدمان مسؤول في مهارنا كونيكت كونيكت كنجبرنا أبزي مسؤول في جبرنا يوم كن غير خلينا ولا عم نقدر بزوج مفترس كن كن خلينا حجة تاني يوم سو أبي ماسك عيني بموال عتنا كمهارة تروح لي قلنا نزب تقرب حد يوم المدفع ويدمان كورج بس كورونا وراش منا بزوج حزب كل الكود داوي اللي خطأت في وسيلنا اليوم مالته نحدا كل البتوفة اللي خا ماسك لي مها لي مهاب مالت انا عاوز تمهارت بتاعي عاوز تبرتي تزي هم تمهارت يلي حساب عاد دغدو ما هم هم نورمال سوي يلي حساب لذي كا حدا كا غزاك متسلهو عاف تاكسي نيو كا عاف تاكسي للون كيكي عاف تاكسي للون كيكي دمو ولا بح كوفي لا عاوز تبرتي عاوز تبرتي متسلهو دمو ماسك ندح لي غيره خوينا انديت مسعسش انت تمهارو كي راخوي عاف حدا كلاس امسح وصي عرفت وصي للراخوم دمو بزحت هون لو مالتي لذي مزيوم كي راخفت لهو انا كحلف لهم الخ الحمام نيو كاوم لك قبلوا الخ الحمام نيو عاوز حز ساعات للحمام دمو كوروناي سلازي بزن كيكينيو عاوز بتشي هون انت مريت نخي نيو خو انت مريت وزي ناو غزا كخطلو هون دمو او غزا بيتسو نيو حوات نيو سلازي انا ماسكي غور خو بتشا مسوم عاوز للرخي عاوز نبر نكيكي ناو غزا حزي كخطلو خو باتقالاي بايس كغدو على الخلسب يا قطر دا وسخي خدلو مالتو كاب ناي فيدرال كمصو زنبرو ماسكتات نتمهارو ما كل وقتات تستلاخو نا تغراي زين طوم طعم الحفر صراحيو مخناتو غا نحنا مع سمهاروينا من كاب خالص لفلينا نغير يلا تحادف لي لبلنا نغير نسم بالغبرو نغير تصنا زي بصحنا مخاني كل نغارسي تقاقو مخن كان نخل عين السباس زغنا دن كاو بو مخنا لبخن خلنا انا الاوينا كاولا افيدرال للو ناتجراي كل هو زنبره نغير ليم الاخر خاصه تشجرون مس ناتجراي منغستي يودلم نحاستا تايلنا تايغيرنا تنهارايس تايغيرون كباليكا دوس دقوم يوم يلوم يوم هم زغيرون عندي شات خكل يخونن عندي ازي لك حتى تلوز غبا صراحه حتى تسل زي بلوم يوم زكل زغبر زلو ابزا عدللا حتى تنتن ግልጽነት ተሳይኑ ይዘሎ በመኽናት ይቃድለቶም ከገብሩ ዝኾን ዘለው አዚ ማስክ ላይ ምክል ካል ትርጉም በማስክ ጥራህ ዘሰነ ይኮናል አብ ትግራይ ህዝብስ ትናይ መጨረሻ ጫፍ ዘለው ነ ህዝብ ጽልኢት እዚ ንሳቶም ከምዘሉዎ ናይ ድርጅት ላይ ናይ ህወሓት ላይ ይዘሉ ግን ናይ ህወሓት ባህል ስልጣን ማስክ ክስእነ ይኽእልን ወይ ዝበል ክስእነ ይኽእልን እዚ ዝፈረደ ወፍቲ ህዝብ እዩ ኣብቲ ድኻ ተምሃራይ ምንም ዘይብሉ ጫማን ዳውል ወለ ትምርት ቤት ዝምሃር ተምሃራይ ማስክ ከይረከቡና ጭራሽ ታ ትምርት ቤት ወጺ ኣብ ጎደና ከተርፍ ክድንቁር ታኡን ሳቶም ድላያን ክገብሩ ዝወሰኑ ወይ ናይና ኣብይ ውሳኔ እዚ እዚ እኮ ዘርኢ ምጥፋእ ማለት እኮ እዩ ስሩ እቲ ሕማም ቀታሊ ምዃኑ ይፍለጥ እዩ ሓደ ተምሃራይ እዛ ትምህርት ቤት እዚኣ ማስክ ዘይገበረ ወፂ ማለት ኣብዛ ትምህርት ቤት ሕዞ ሓንቲ ክፍሊ 25 ተምሃር ኣሎ ኣብ ሓድሕድ ክፍሊ 25 ተምሃራይ ሓደ ጋጣሚት ክቱ ኮቪድ ዘለዎ ተምሃራይ ድሕራቲ 25 ናብ 25 ገዛ ያተወለው ኣብ 25 ገዛ 5 ስድራ ቤት ዘለዎ 5 6 ዘለዎ ኩሉ ይኽእል እዩ ሕብረተሰብ ብምሉእስ ምጥፋእ ማለት እዩ እኮ በቃ ብኣቶም ሓሳብ እኮ እዚ እዮም ገይሮም ዝኒአው እኮ ሕብረተሰብ እቲ ተምሃራይ ከይዲ ናብቲ ሕብረተሰብ ክኣትሞ ኩሉ ከምዘን ኣውሮፓ ዓድታት ዝኾነ ንሳቶም ስቋዓመሎም ተኸላኺሎሞ ንህዝብ እኮ እዮም ፈሪዶምሉ እዚ እኮ ጀኖሳይድ ማለት እኮ እዩ ስሩ ሱል ቀሊል እኮ ዝረአየ ኮነን እኮ ሚድያ ተዛሪብካ ዝተረፍ ሕግት ይሃልዩ ብዓለም ደረጃ እውንስ ዘጥይቕ እዩ ኮ በቃ ክና ሓደ ህዝቢ ሞት ምፍራድ ማለት እዩ ኮ በቃ ብለበዳ ክውዳእ ማለት እዩ ኮ እዚ እኮ ታውዚ ዝበለስ እንታይ ፅልኢት ሞንታይ እዩ ክመፅእ ሕብረተሰብ ኣብቲ ድኻ ኣብ ተምሃራይ ኮ እዮም ኣብቲ ምን ኢንካም ዘይብሉ ኮ እዮም ፈሪዶምሉ ናይ ትግራይ ተምሃሮ ማስክ ምክልካሉ ብግላይ ኣነ ተኽክል እዩ ኢለ ኣምንን
ምክንያቱም እቲ ዋነኛ መከላኸሊ መንገዲ ምክልካል ማለት እቲ ሕማም ክስፋፋሕ ምፍቃድ ማለት እዩ። ስለዚ ከም ትፈልጦ ናይ ሃገርና ኣነባብራ ኩነታት ድማ ብሓደ ብዙሕ ሰዓት ምሕላፍ ተጠባቢቕካ ግዜ ምሕላፍ ዝፈቅድ ዓይነት ስለ ዝኾነ ተምሃሮና ኣብዚ ብዘይ ማስክ ተተማሂሮም ናብ ገዝኦም ወይ ድማ ናብ ማሕበረሰብ ክብለሱ ከለዉ እቲ ሕማም ሒዞም ከይዶም ኣብ ሓጭር ግዜ ውሽጢ ማሕበረሰብ እቲ ኮሮና ክጥቃዕ ምፍቃድ ማለት እዩ እሞ ፖለቲካዊ ኣፈላላይ ከም ዘሎ ኮይኑ ማሕበረሰብ ዝጎድእ ውሳነ ግን ክውሰነ የብሉና ፍፍ ዝወሰኑ ውሳነ ብግለይ ትኽክል እዩ ኢለ ኣያምን። ና ትምህርቲ ጉዳይ ምስ ፖለቲካ ጉዳይ ከተሓዞ እዮም ተገብኦ እዩ ነይሩ ኢለ ይሓስብ። ምክንያቱ ድሕንነት ህዝቢ እዚ ድሕንነት ተምሃሪ እዩ። ትምህርቲ ክቕፅል ተኮይኑ ኩላ ነገር ክማልአሎም ይግባእ። ልክዕ ኣብቲ ካሊእ ክልል ልማልኣሎልቶም ተምሃሮ ኣብዚ ዘሎ ተምሃርለ ካብ ማሕበረሰብ ዝወፀ እዩ። ብዝተፈላለየ ትራንስፖርቴሽን ክመፀና ይኽእል፣ ካብ ዝተፈላለየ ማሕበረሰብ ክመፅእ ይኽእል። እዞም ማሕበረ እዚኣት ካብዚ ሰብ እዚ መፅኡ ናብ ትምህርቲ ቤት ክኣተሎ ምስ ካልኦት ተምሃሮ በዝሒ ክጋነ እዩ። ስለዚ ትሕማም ክበኣኣስ እዩ ማለት እዩ፣ ክጋደድ እዩ። ለዚ ንምግባር ና ፖለቲካ ጉዳይ ኣብዚ ክሰርሐ እዮ ምነበረ ኢለ ይሓስብ። ምክንያቱ ትምህርቲ ካሊእ እዩ፣ ፖለቲካ ጉዳይ ካሊእ እዩ። መንግስቲ ትግራይ ቀጥታተን ማስክ ተትመፃለ ንካሊእ ነገር ከውዕሎ እዩ ኢለ ይሓስብ። እቲ መንግስቲ ማለት እዩ ዝተምሃሮ እዩ ቲ ህዝቢ እዩ ቀጥታ ክዕደላ ነይረን እየን ላብቲ ማሕበረሰብ ማለት እዩና ትለሎ እቱ ናይ ሕጋውነት ኣብ መንጎ መንግስቲ ክልል ትግራይና ፌደራል ለሎ ጎንፂ ወይም ለይምርድዳእ ላብ ትምህርቲ ላብ ጥዕና ክወርድ ኢለ ሓስቢ ማለት እዩ። ስለዚ እዚ ግን እዚ ሓዲጉ እዩ ላብ ለይኮነ ስራሕ ኣትዩ እኒኦ ማለት እዩ። እዚ ብቐጥታ ትርጉሙ ህዝቢ ብዓልየቱ ምጥፋእ ዝገልፅ እዩ። ኣብዚ እዋን እዚ ከም ዝፍለጥ ኮቪድ 19 ቀታሊ እዩ። ምንም ምሕረት ዝህብ ኣይኮነን። እቲ መከላኸሊ ድማ ንፅህናኻ ብምሕላው ናይ ኣፍን ኣፍንጫን መሸፈኒ ብምግባር ምክልኻል እዩ። ህዝቢ ከም ህዝቢ ተጠፍ ድማ እቶም ተምሃሮና ማስክ ከይወሃቦም ገይሩ እዩ። እዚ ብዓለም ለኻዊ ሕጊ ጀኖሳይድ እዩ፣ ህዝቢ ምጥፋእ እዩ። ምክንያቱ ብቐጥታ ምስ ተምሃራይ ጥራይ እንተይኮነስ እቲ ተምሃራይ ብቐጥታ ካብ ቤት ትምህርቲ ሒዙ ኣብ ገዝኦት እዩ ብቁፅሪ ተባዛሕ እንተለካ ብሙሉእ ህዝቢ ትግራይ በቲ ኮቪድ ተጠቂዑ ክመውት ብኢኮኖሚ ክወድቕ ከም ህዝብን ክጠፍእ ዝገብር እዩ። ስለዚ እዚ ዓለም ለኻዊ ወንጀል እዩ። ብርግፅ እዚ ማስክ ጥራይ እንተይኮነስ እዚ ህገወጥ ቡድን ናይ ህዝቢ ትግራይ መሰል ረጊፁ ኣነ ዘበልኩካ እንተዘይገርካ ኢሉ ልዕሊ 3,000,000 ኣከባቢ ዝመረፆ ምርጫ እውን ህገወጥ ኢልዎ እዩ። እዚ ዘረድአና እንታይ እዩ? እዚ ህገወጥ ቡን እዚ ህዝቢ ትግራይ ንምጥፋእ ብቐጥታ ዝዓለመ ምኳኑ ዘረድአና። መምሃር ምስተምሃርና እሱ ዋላዳ ኣብ ሚድያ ዋላ ይተኣጓጉለን ነበር ኣይተኣጓጉለናን። እዚ ማለት ቀዲሙ መንግስቲ ትግራይ ኩነቱ ተረድኡ ና በዓሉ ዝኾነ ማስክ ኣዘጋጁ ብትእምት ኣቢሉ ኣዘጋጁ ተባሂሉና ኣሎ። ትእምት በዚ ጉዳይ ክነምስሊ ንደሊ እናለለ ብዙሕ ጥንቃቐ ገለና ምሃር። እዚ ማለት ኣብ በለግና ተኸለና ሓደ ምዓት ተለቂዕና ኢና ናቲ ካልኣይ ቀፂልና ካብቲ ምት መለክዕ ድማ ኢና ሓፂና ብደሚ ሳምናም ድማይ ሓፂና ኢና ናቲ ምስ ርሕቐትና ንፈለና ለለና ኩሉ ማስክ ሳኒታይዘር ኣልኮል ለለዎ ካብ ገብል የብሉ ድማ እንሕራዕሙ ይኹን ካብ ቤት ትምህርቲ ምግቢ ተዘጋጀዩ ነ ተባሂልና ብስተሰዓት ምሃር ለናለ ብ ምክንያት ትምህርቲ ቤተይ ትእምት መምሃራን ክመስግን ይደል ብኮሮና ምክንያት ተቋረፀ ትምህርት ተጀሚሩ እዩ እና ማስ ኣብ ሕዚ ጀሚርና ዘለና እንደገና ማስክ ግዴታ እዩ። ንጉሆ ንጉሆ ሙቐት መጠን እንትና ይዕቀን እዩ። ሳኒታይዘር ጌና ና ንኣቲ መሕፀብ እኒአ እዩ ንሕፀብ ኢና። ኣብ ሓደ ክላስ 20 ተምሃሮ ብቻ ምና ተመዲብና ኢና። ምሳሕ ሰዓት ዘለዎ ግዜ ብጣዕሚ ርሕቐት እኒኦ። ኣብ ኩሉ እንቅስቃሴና ርሕቐት እኒኦ። መምሃራን ካኣትሎ ማስክ ገይሮም እዮም ለምህሩና ካና ናብ መምህር ዘሎ 2 ሜትሮ ኣፈላላይ ርሕቐት ገይሮም እዮም ለምህሩና። ስለዚ ብጣዕሚ ፅቡቅ እዩ እኒኦ ይብል። ትእምት ኣብ ጎኒና ኣሎ። እሱ ኣቐዲሙ ኩሉ ነገር ድልው ብምግባር እዚ ማስክ ማለት እዩ ማስክ ከዚ ሙሉእ ንሙሉእ ንኩሉ ሸፊኑ እዩ። ኣብ ትግራይን ዘለዋ ክልላ ቦታታት ትምህርቲ ቤታት ሙሉእ ንሙሉእ ገይሩ እዩ እምበር
ከሙን ተዘይን ገብር ለና ዝግጁ ተዘይን ፈንየና በጣም አደጋ ነው ዳንየርና እዚ ማለት ወላ ትምርት አይጀምር አይጀምሩና አይነርም ትምርት ማለት አደጋ ከውደውና ስለዘይደሉ ትምርት አይጀምርና ማለት ካ ምስዘም አካላት በታታት ዘርከውና አሰርታል ተፍል ተማሮ ንትሕትለና ማለት ካ ማዕረክ እንደሆን ተፈቲና አይነም ትሕዙ ጽይትና ሀም የም ዝመጽናሉ አጠራጣሪ ማለት አባና እንደህር ምህወትና እንደህር ፈሪደምስ ጽይትና ምንም ማለት ላይ ኮን ይፈል ሁሉ ነገር ንቀበለ ድሏቲና አብ ትምርትና ካ ሁሉ ነገር ድሉ ይዘሎ ማይ ምህጻብነና መቀተለከናና ናቲ መምህሩ ተማራይ ሁሉ አክላስ ለዕሊ 20 ተማራይ አምሃሪ ተፈናቲትና ነኸፍምል እዚ ትምህርት በትምህርት እንዲ ተሰሪሑ አርሚቸርና ንጥቀም አንተ አንቲ ኮፍ መበል ይዘለና ትና ህዝብ ትግራይ ጠንካራ ህዝብ እዩ ሁሉ ግዜ ፈተናታት ይወስሕዎም ፈተና ውን ይስኮንን ህዝብ ክልተ ዓመት ሙሉእውን ብዙሕ ነገር እናተፃወረ መፅ ህዝብን ታብ ወላዲ ጀሚሩ በዚኣ ዝተርፍ ተምሃራይና የለን ትእምንቲ እውን ናይ ህዝቢ ትካል እንድያ በዚ ዝተርፍ የለን ኢሉ ትእምንት ቅድሚ መንግስቲ እዚ ምውሳኑ ወሲኑ ለይትን ቀትርን ኢሉ ሰሪሑ ቅሪቡ ተምሃራይ ማስክ ገይሩ ከምቲ ትርእይዎ ዘለኹም ኩላንተን ዝበሃላ ዝትገብር ኣለዋ ናይ ፅሬት እውን እኒሄ ናይቲ ቴምፕሬቸር ምዕቃን እውን እኒሄ ማስክ እውን ገይሩ ትርእይዎ ኣለኹም መቀማመጣ ክፍሊ ተኸድኩም እውን 25 ተምሃሮ እዮም ኣብ መንጎኦም ክፍተት ኣሎ ታ ትበሃል ፊዚካል ዲስታንስ እና እዚ ማሊኡ ትምህርቱ እንዳተኸታተለ እዩ በዚ ማ ሰዓር ህዝቢ ኣይህሉን ከምቲ ዝፍለጥ ትምህርቲ ይጀመር ካብ ዝበሃል ጀሚሩ ተማሪ ኩሉ ማስክ ገይሩ ክመፅእ ተማሮ ተነጊርዎም ኮይኑ ግን ትልነበረ ፀገም ለሎ ማሕበረሰብ እንድትል ድለ ማስክ ኦፈር ክገብር ይኽእል ማስክ ክገዝእ ይኽእል እዩ ለሎ ወላዲ ልዙ ፅዕንቶ እዚ ልምባል ና መጀመርያ ኣከባብ ተምሃሮም ፅ ተወልናዮም ወለዲ ገይርኩም ስለዱ ተወልናዮም ድሓር ና ክልል መንግስቲ ብላሃበና ልሕድሕድ መምር ልሕድሕድ ተማሪ ክልተ ክልተ ማስክ ሰዲዱና ኣሎ ብኡ መሰረት ተምሃሮና ማስክ ገይሮም ይመሃር ኣለዉ ማለት ና ከም ህዝቢ ከጥፈና ዝተላዕለ ቡድን እዩ ስለዚ ተምሃሮና ነዚ ከይኸውን ድማ በቲ ናይ ህዝቢ ትካል ዝኾነት እምነት እቲ ማስክ ተዋሂብና እዩ ተምሃሮና ውን ብኣግባቡ ብእዋን ትምህርቲ ጀሚሮም ከም ቤት ትምህርቲ እውን እቲ ቤት ትምህርቲ መናፅ ገዚኡ በብዕለት እናፅረየ ተምሃሮና ብኣግባቡ ትምህርቶም እናተኸታተለዮም ዝርከቡ ብሓቂ ተምሃሮና ውን ለባማት እዮም መስተውዕልቲ እዮም ወለድ ደሞ እውን ሓቦኛታት እዮም ስለዚ ዋላ ከምኡ ተገበረቲ ህገወጥ ቡድን ህዝተርገ እንዳቅድሚ ቅድሚት እናኸደ እዩ ክንስዕረመወልና